متلو وዲ-ተባዕታይ ብከመይ ብፅሬት ክትሓዝ ኣለዎ ድሕሪ ብግቡእ ዘይተሓፀበ እንታይ ሳዕቤን ኣለዎ ስሜግማ ዝበሃል ብእንግሊሽ ካብ ወዲ-ተባዕታይ ካብ ናይ መትሎ ወዲ-ተባዕታይ ዝነዝዕ እንታይ እዩ እንድሕር እዚ ዝነዝዕ ነዝዒ ብግቡእ ደይፀርዩ እንታይ ፀገም ከምፅእ ይኽእል ብፍላይ ኣብ ፆታዊ ርክብ ንገብረሉ ግዜ ምስ መፃ ምትናኸ ሽግር ኣለዎ ዶ ክገብሮ ዘይግባአና ኣብ እዋን ፅሬት መትሎ ወዲ-ተባዕታይ ከምኡ እውን ኣብ ህፃናት ካብ 5 ዓመት ንታሕቲ ዘለው ክንገብሮ ዘይግባአና ወይ ክንገብሮ ዘይግባአና ነገራት ንህፃናት እንታይ እዩ ክነወግዶ ዝግባአና ኣብ ዓበይቲ ኸ እንታይ እዩ ኣብ እዋን ፅሬት ማለት እዩ ዲዶራንት ወይ ከዓ ጨናታት ጀል ምግባር ኣብ ከባቢ መትሎ ናይ ወዲ-ተባዕታይ ፅቡቅ ድዩ ክንርስዖ ዘይብልና ነገራት ኣብ እዋን ፅሬት ኣብ ከባቢ መትሎ ወዲ-ተባዕታይ ኣየናይ ከባቢ እዩ ዝብልን ካልእን ሎማዓንቲ ሒዘልኩም መፅእ ኣለኹ ሰላም ከም እንደገና ሰላምታ ኣይረሳዕኹን እንኳዕ ብድሓን መፃኹም ሎማዓንቲ ከዓ ከም ዝቀላለየኩም ዝፀናሕኹ መትሎ ወዲ-ተባዕታይ ብከመይ ክፀሪ ኣለዎ ዝብል ኣርእስቲ ሒዘ መፅእ ኣለኹ ኣብ ዝሓለፈ ቪድዮና ከምቲ ፕሮሚስ ዝኣተናዮ ወይ መብፃዕቲ ዝኣተናዮ ናይ ሎማዓንቲ ኣርእስትና ናይ ወዲ-ተባዕታይ መትሎ ኸ ናይ ጓል ኣንስተይቲ ብቲ ዝሓለፈ ቪድዮ ሪኢና ብከመይ ክፀሪ ከም ዘለዎ ወዲ-ተባዕታይ ከ ብከመይ ብፅሬት ክትሓዝ ኣለዎ ንዝብል ኩሉ ግዜ ወዲ-ተባዕታይ ብልብጥ ዝበለ ማይ ገይሩ መዓልታዊ መትልኡ ከፅሪ ኣለዎ ክሕፀብ ከሎ ነብሱ ድዩ ወይ እውን ንበይና ነቲ መትሎ ከፅሪ እንድሕር ደልዩ ብልብጥ ዝበለ ገይሩ ከፅርዮ ኣለዎ ከምኡ እውን ነቲ ፎርስኪን ድብልዎ ብእንግሊሽ ወይ ከዓ ንሕና ነዚ ብዚ ከባቢ ዘሎ ኣብዚ ከባቢ ዘሎ ቆርበት እውን ንዑ እውን ቀስ ገይሩ ትር ዝበለ ደይኮነ ብሓይሊ ደይኮነስ ቀስ ገይሩ ክሓፅቦ ክኽእል ኣለዎ ማለት እዩ ነቲ ኣብ ታሕቲ ዘሎ ኣብዚ ኣብ ታሕቲ ቆርበት ዘሎ ቀስ ገይሩ ከፅርዮ ኣለዎ ኣብ ዝቅፅል ክንሪኦ ኢና ናይ ዩቲ ፎርስኪን ነናይ ኢኸ ክነፅርዮ ብግቡእ ኣለና ብልብጥ ዝበለ ማይ ጌርና ንብሎ ዘለና ኣብዚኣ ክንሪኣ ኢና ማለት እዩ እንድሕር ደኣ ብግቡእ ደየፅረናዮ እንታይ ፀገም ከምፅእ ይኽእል እንድሕር ኢልና ብፍላይ ኣብ ትሕቲ እቲ ቆርበት ዘሎ እዚ ብዚ ማለት እዩ ኣብዚ እንድሕር ዝረኣየና ኣሎ ኮይኑ ኣብዚ ዘለና ቆርበት ንፈልጦ ኢና ነዚ እንድሕር ብግቡእ ደይነፅርዮ ኣለና ኮይና እቲ ድፈስስ ፈሳሲ ኣሎ ነቲ መትሎ ወዲ-ተባዕታይ ቅብኣት ከም ዘለዎ ወይ ልስሉስ ከም ዝኸውን ድሕግዞ ስሜግማ ዝብልዎ ብእንግሊሽ ማለት እዩ እዚ ኣሎ እንድሕር ብግቡእ እዚ ደይነፅርዮ ኮይና እዚ እንታይ ክገብር ይጅምር ማለት እዩ ኣብዚ ቢውልድ ክገብር ይጅምር ማለት እዩ ክባዛሕ ይጅምር ይበዝሕ እዚ ንሪኦ ዘለና ኣብዚ ፃዕዳ ፃዕዳ ይበዝሕ ድሓር ናብ ዘየድሊ ቁስሊ ካልእን ክፈጥር ይኽእል ማለት እዩ ካብ መጀመሪኡ ግን እዚ ስሜግማ ዝበልናዮ ነቲ መትሎ ወዲ-ተባዕታይ ፅቡቅ እዩ ካብ ቆርበት እዩ ድነዝዕ ወይ ድምንጩ ካብዚ ካብ ርእሲ ናይቲ መትሎን ካብዚ ብዚ ዘሎ ቆርበትን ፎርስኪን ድብልዎ ብእንግሊሽ ካብኡ እዩ ድምንጩ እቲ ነዝዒ ነቲ መትሎ ከዓ ቅብኣት ዘለዎ ወይ ልስሉስ ከም ዝኸውን ይሕግዞ ማለት እዩ ስለዚ እዚ ቀፃሊ ዝነዝዕ መዓልታዊ ድሕር ደይፀርዩ ኣብ ዝኽእከብ ጅምር ድሓር ናብ ቁስሊ ገፁ ክኸይድ ይኽእል ማለት እዩ ስለዚ ኣገዳሲ እዩ ብፅሬት ምሓዙ ማለት እዩ እዚ ኣብዛ ዝሓለፈት ስሜግማ ዝበልናዮ ኸ እንታይ እዩ እንድሕር ኢልና ብተፈጥሮኣዊ ባዕሉ ካብቲ ቆርበትና ዝነዝዕ እንታይ ይሕግዞ ነቲ መትሎ እንድሕር ኢልና ከዓ ይቀብኦ ማለት እዩ ንዑ ይቀብኦ ልስሉስ ከም ዝኸውን ወይ እውን ኣንፀባራቂ ከም ዝኸውን ይገብሮ ማለት እዩ እንታይ ይሕግዞ እንድሕር ነቂፁ ፅቡቅ ኣይኮነን ብግቡእ ስርሑ እውን ክሰርሕ ኣይክእልኒ ኣቐንዛዊ እውን ይኸውን ስለዚ እዚ ስሜግማ ድበልናዮ ነዝዒ ካብቲ ቆርበት ካብዚ ዝነዝዕ ወይ ካብዚ ብዚ ዘሎ ቆርበት ከምዛ ኣብዛ ዝሓለፈት ትረኣናያ ማለት እዩ ካብዚ
أبزي أخريكم كابز مالتي كابزي زنزق كابزي نزق شو نتي متلو وتبعتاي أنصبراعي كم زخون يقبرو مالتي ስለዚ ኣገዳሲ እዩ ሕማቅ ኣይኮነን ካብ መጀመሪኡ እንተ ደኣ ብግቡእ ደይፀርዩ ግን ኣብኡ ስለ ቢልድ ኣፕ ስለ ድበዝሓኡ ጨና ክገብር ይኽእል ከምኡውን ነቲ መትለወ ተባዕታይ ከነቅፅ እውን ንኽእል ስለዚ ኣቐንዛዊ እውን ክኸውን ማለት እዩ ስለዚ ካብ መጀመሪኡ ፅቡቅ እዩ እንድሕር ደይፀርዩ ኣብኡ ክወፅእ ከሎ መዓልታዊ እንዳወፀ ነቲ መትሎ ናይ ወዲ ተባዕታይ ንኸለስልሶ ወይ ቅርፂ ናቱ ከምቲ ዘለዎ ንክኸውን ልስሉስ ንክኸውን ድሕግዞ እንድሕር ደይፀርዩ ግን እዚ ስሜግማ ዝበሃል ናብ ካልእ የስዕበልካ ስለዚ ኩሉ ግዜ ክፀሪ ከሎ ነቲ ቆርበት ኣብ ትሕቲኡ ኣብ ታሕቲ ዘሎን ነቲ ከባብን ንኩሉ ክፀሪ ይኽእል ኣለዎ ካበይ ድምንጩ እንድሕር ኢልና ካብቲ ላዕለዋይ ማለት እዩ ካብቲ ላዕለዋይ መትሎን ከምኡውን ካብዚ ቆርበት ኣብዚ ዘሎ ኣብዛ ዝሓለፈ ዝረኣናዮ ካብዚ ቆርበትን እዩ ድምንጩ እዚ ዝነዝዕ እዚ ማለት እዩ ስለዚ ኩሉ ግዜ ክፀሪ ኣለዎ እንድሕር ደይፀርዩ ግን ፀገም የምፅእ ማለት እዩ ካልእ እንታይ ከስዕብ ይኽእል እንድሕር ኢልና እዚ ስሜግማ ዝበልናዮ ነዝዒ ካብቲ ቆርበት ድነዝዕ እንድሕር ደኣ ደይፀርዩ እንታይ ከስዕብ ይኽእል እንድሕር ኢልናዮ ይበዝሕ ኣብኡ ኣብቲ ቆርበትና ኣብ ትሕቲ ቆርበትና ዘሎ ማለት እዩ ስለዚ ጨና ሕማቅ ዝኾነ ጨና ክገብር ይኽእል ዋላ እውን ንድሕሪት ንክትስሕቦ ነዚ ብዚ ዘሎ ቆርበት ኣብ ዘሎ ቆርበት ንድሕሪት ንክትስሕቦ እውን ኣሸጋሪ ይኸውን ማለት እዩ ምክንያቱ ይለጋገብ ማለት እዩ ስለዚ የሸግረካ ነቲ ቆርበት ወይ ፎርስኪን ትብልዎ ንድሕሪት ንኸተብሎ ንዝተፈላለየ ምክንያት ንኸተፅሪ ኢልካ ድዩ ወይ ክትሸይን ከለካ ክትሕዞ ከለካ ድዩ ኣይ ንድሕሪት ብቀሊሉስ ንድሕሪት ኣይብለልካን ማለት እዩ ምክንያቱ ኣይፀርን ስለ ዘሎ እዚ ፈሳሲ እዚ ስሜግማ ዝበልናዮ ፈሳሲ እኳ ኣይኮነን ድነዝዕ እዩ ካብቲ ቆርበትካ ድወፅእ ብተፈጥራዊ ድወፅእ ንላዕሊ ማለት እዩ ነቲ ቆርበት ናይ መትሎካ ድሕግዞ ኣንፀባራቕን ልስሉስን ንክኸውን እንድሕር ደይፀሪ ኮይኑ ኩሉ ግዜ ሽዑ ነቲ ቆርበት ኣብዚ ዘሎ ንድሕሪት ንክስሕቦ ኣሸጋሪ ይኸውን ካልኣይ እንድሕር ንክስሕቦ ኣሸጋሪ ኮይኑ ኣብኡ ከዓ እንድሕር ደኣ በዚሕሎ ኮይኑ እዚ ፈሳሲ እዚ እንድሕር ደይፀረየ እንታይ የስዕብ ነቲ መትሎ ተባዕታይ ቀይሕ ወይ ከም ዝገብሮ ይኸውን ይቀይሕ ብሓፂሩ ቁስሊ ይገብር ማለት እዩ እንድሕር ቁስሊ ክገብር ጀሚሩ ከዓ እንታይ ማለት እዩ እቶም ባክቴርያ ኣብኡ ምቹእ ቦታ ረኪቦም ኣለዉ ንክፋረዩ ማለት እዩ ናብ ቁስሊ ናብ ዘይተደለየ ሕበጥን ቀይሕ ከም ዝኸውን ይገብርዎ ኣቐንዛዊ ኸውን እዚ ሕጂ እንታይ ይበሃል ፓላናይትስ ብልዎ ብእንግሊሽ እንድሕር ደኣ ከምዚ ኮይኑ ማለት እዩ ቀይሕ ኮይኑን ተተሓሒዙ ኣብዚ እቲ ቆርበት ምፍልላይ እንድሕር ኣብዩን ክትፈላለዮ ደይትኽእል እንድሕር ኮንካ ፓላናይትስ ይብልዎ ቆሲሉሎ ሓቢጡሎ ማለት እዩ ብሰንኪ ብግቡእ ዘይምፅራይ ማለት እዩ ስለዚ ኩሉ ግዜ ኣገዳሲ እዩ ብፅሬት መሓዙ ማለት እዩ ካልእ እንታይ ከስዕብ ይኽእል እንድሕር ኢልና ቅድሚ ከምዚ ኣብዛ ዝሓለፈ ድረኣናዮ ቅድሚ ከምዚ ምዃኑ ኣብዚኣ ከርእየኩም እየ ቅድሚ ከምዚ ምዃኑ ንዓኻ ከምዚ ምዃኑ ክርዳእካ እዩ እንድሕር ደኣ ሓቢጡ እንድሕር ቀይሑ እንድሕር ቃንዛ ገይሩ እንድሕር ተለጋጊቡ ኮይኑ ክርዳእካ እዩ ማለት እዩ ቅድሚ ከምዚ ምዃኑ ግን እንድሕር ብግቡእ ደይተፅርዮ ኣለካ ኮንካ ብግቡእ እንድሕር ደይተፅርዮ ኣለካ ኮንካ እንታይ ሳዕብየን ከምፃልካ ይኽእል ምስ መፃምድኻ ኣብቲ ናይ ግዜ ፆታዊ ርክብ ንስምዒታ ክሃስያ ይኽእል ነታ ጓል ኣንስተይቲ ማለት እዩ ምክንያቱ ትክክል ዝኾነ ጨና ወይ ፅቡቅ ዝኾነ ጨና የብሉን ብሰንኪ ፅሬት ዘይምህላው ማለት እዩ ስለዚ ንስምዒት ናይታ መፃምድኻ ይፀልዎ ብሕማቅ ኣብቲ ሪሌሽንሽፕ ናትካ እውን ፀገም ምምፃልካ ደይምርድዳእ መፅእ ማለት እዩ ስለዚ ኩሉ ግዜ ብግቡእ ፅሬቱ ምህላው ንዓኻ ጥራሕ ደይኮነ ዋላ ነቲ ምሳኻ ፓርትነር ናትካ ናይ ሴክስ ፓርትነር ይኹን
سبعي كايقون عركاتقون زغانتقون ولا نعون نصلو بصريت دي محزو مالتي كسع تناي سمعيت ناي صوتاو سمعيت وي ناي سكس لايف ناتو دحر حما جانا الله خينو يحاسيو مالتي ስለዚህ ብዙሓት ኣወዳት ኣለዉ ምሽ ኣሎ ነዚ ክፀሪ ከም ዘለዎ ሲ ብዙሕ ኣፍልጦ ደይብሎም ወይ ተገዳስነት ዘይብሎም ክኸውን ይኽእል ወይ እንደይፈልጡ እውን ክኾኑ ይኽእሉ ከም ኖርማል ከም ነብስና ጥራሕ ንሓፅቦ ተሓፂብካ ትወፅእ ጥራሕ ድመስሎም ህልው ይኾኑ ግን ከምኡ ይኮነን ብፍላይ ንዑ ብግቡእ ክፀሪ ኣለዎ ልክዕ ከምቲ ካልእ ኣካላትና ገፅና ድዩ ኢድና ድዩ ولا حنت نجار كله زي اللي تتنك أنا بمسيات النار أنا نصريو نعون بتخكل كنصريو لنا مهنياتو نعنات راح يكونن نتي بارتنر ناتنا وي متعمدنا نعون دحر أنا لو حما سمعتات كفتر سلازة خلاب وان سكس بتريت معازو أقداسي مالتي قال كنقبرهم زي قبعنا انتايو ندحريلنا اب خنصر خلنا بحايلي اذا ردو نغاريو بحايلي ندحريت نتقربت كنسحبو دين خل دحر ابزل لنا سلح جنريو نزي قربت زي نحنا دي تخنشبه نبلو نزي مالتي نتقربت ابزلو ندحر كم زغينو ندحر كم زغين هات تخنشبينا نلو كن زغونه يغون ولا مستخنشبه نابزي قربت هالو يزترف نفلطو ينا خلنا ودات نزي بحايلي وي ب حيل زلوا غيركا نغتصريو يكون ولا نزغونه ነገር ጌርካ بحيل ክትስሕቦ ይበልካ ርዱእ ነገር እዩ بحيل ተስሒብካ ቃንዛ ክገብር ክእል እዩ ግን ዋላብቲ ናይ ሴክስ ላይፍ ናትካውን ድሓር ቁርብ ፀገም ከምፅእ ስለ ዝኽእል ነዚ ብጥንቃቐ ሴንሲቲቭ እዩ ረቂቕ ስለ ዝኾነ ቀስ ጌርካ ንላዕሊ ጌርካ ክትፅርዮ ጥራሕ እዩ ዘለካ ማለት እዩ እዚ ብፍላይ ንቆልዑት ፍላይ ቆልዑት ኣብ ግዜ ህፃናት ካብ 5 ዓመት ንታሕቲ ዘለዉ ንኽነፅሪልና እዚ ብሓይሊ ክንስሕቦ የብልና ኣብ ዓበይቲ ክንስሕቦ የብልናን ዋላ ኣብ ንኣሽቱ እውን እቶም ካብ 5 ዓመት ንላዕሊ ዘለዉ ጌና እቲ ቆርበት ናቶም ምስቲ ላዕለዋይ ምዝ ማለት እዩ ምዝ ዝስረዐና ደሎ ምስኡ ተተሓሒዙ ክኸውን ስለ ዝኽእል ምክንያቱ ህፃናት ስለ ዘለዉ ጌና ዝቐስ ኢሉ ንላዕሊ ስለ ድፍለ ንኽነፅሪልና ወለዲ ኣቦ ይኹን ኣደ ነዚ ክትስሕቦ የብልናን ጌና ምዚ ተተሓሒዙ ክኸውን ይኽእል እዩ ኣብ ህፃናት ኢና ንዛረብ ዘለና ሓጂ እዚ ምፅራይ እውን ኣየድልየናን እዩ ነቲ ልክዕ ከምቶም ናይ ዓበይቲ ኣብቶም ህፃናት ምፅራይ ኣየድልን እዩ ብዙሕ ንዑ ነቲ ቆርበትና ማለት እዩ እንታይ ደኣ ኖርማል ዝኾነ ነዚ ከይሰሓብካ ብሓይሊ ነዚ ከባቢ ክተፅርዮ ትኽእል ኢኻ ስሒብካ ግን ከምቲ ናይቲ ዓበይቲ ወይ ቶም ኣዳልት ንብሎም ከም ናቶም ጌርካ ነቶም ህፃናት ግን ንኽተፅሪልካ ብሓይሊ ደይ ምስሓብ ቃንዛ ገብረሎም ይኽእል እዩ ርዱእ ነገር እዩ ከምኡ እውን ኣብ ዳሕራይ ምስ ጎበዙ እውን ሽግር ከምፃሎም ስለ ዝኽእል እዚ ንወለዲ መልእኽቲ ንወዳእቲ ደቅኹም እዚ ተተሓሒዙ ክኸውን ስለ ዝኽእል ዝቆርበት ኣብ ዘሎ ጌና ኣይማዕበለን እዚ ቀስ እናበለ እዩ ካብ 5 ዓመት ንላዕሊ ምስ በፅሑ እዩ ቀስ እናበለ ናብዚ እንዳተሰብሰበ ዝኸይድ ንላዕሊ ሽዑት ኖርማል ናይ መትሎ ቅርፂ ዝህልዎ ማለት እዩ ስለዚ ኣብ ህፃናት ብግቡእ ጥራሕ ኣብኡ ከለና ምፅራይ እምበር ነቲ ፎርስኪን ድብልዎ ወይ ቆርበት ንዑ ብሓይሊ ስሒብካ ምፅራይ ፅቡቅ ኣይኮነን ፀገም ከምፃሎም ስለ ዝኽእል ማለት እዩ ካልእ እንታይ ከነወግድ ኣለና ንብል ሕጂ ናይ ህፃናት ወዲና ናብዚ ናይ ዓበይቲ ኢና ክንዛረብ እንታይ ክንወግድ ኣለና ንበልናዮ ከዓ ልክዕ ከምቲ ኣብ ዝሓለፈ ቪድዮ ዝገለፅናዮ ኣብቲ ናይ ደቂ ኣንስትዮ ከፅርያ ከለዋ ብልዕተን ጨና ዘይብሉ ሳምና ይኹን ወይ ሻምፖታት ጌረን ወይ ጀል ከፅርያ ከም ዘለወን ኢልና ነርና ኣብዚ ናይ ወዲ-ተባዕታይ ከዓ ልክዕ ከምኡ ጨና ዘይብሎም ሳምናታት ክጥቀማ ኣለዎ ማለት እዩ መዓልታዊ ከዓ ጨና ዘይብሎም ሳምናታት ካልኣይ መዓልታዊ ብልብጥ ዝበለ ማይ ገይሩ ከፅርዮ ክኽእል ኣለዎ ወዲ-ተባዕታይ ማለት እዩ እንድሕር ዳ ጨና ዘለዎ ሳምናታት ወይ ሻምፖታት እንድሕር ጌርና እዚ ሰሓ ክገብር ይኽእል እዩ የስ ስቑኢልና ንሓፅቦ ንህሉ ኢና ምሽ ብሻምፖ ጌርና ምስ ነብስና ማለት እዩ ስጋብ ሕጂ ወላ ሓንቲ ኣይኮንናን ንኸውን ንኽእል ኩሉ ግዜ እንዲና ከምኡ ንሓፅቦ ክንብል ንኽእል ኢና ግን ሳዕቤን ኣለዎ ጨና ዘለዎ ኬሚካል ስለ ዘለዎ
مو نزي أبزي زركب قربت كا sensitive سلازخونة ركع سلازخونة كهاسيو يخيل مسجيزي وعلاون قيح قبر خيل كوسل زلوه قبر خيل مهدي معناته نتي قربت نعو حليفو ركع سلازخونة حليفو نعو نتوب زنازع زبالنا يا مابت مجمرة حنجمر كلنا نتي قربت ناي متلوك-ተባዕታይ ክቐብእዎ ዝቐብእዎ ወይ ልስሉስ ከም ዝኸውን ትገብርዎ ንዖም ክሓስዮም ይኽእል እዩ ልካ ከምቲ ኣብ ናይ ደቂ ኣንስትዮ እውን ድበልናዮ ድሕር ደኣ ጨናታት ዘለዎም መድረዚ ወይ ሳሙናታት እንድሕር ተጠቒመን ነቶም ጥዑያት ዝበሃሉ ባክቴርያ ኣብቲ ከባቢ ብልዕተን ዘሎ ንዖም ክሓስይዎም ስለ ዝኽእሉ ጨና ደይብሎም ጌርና ክንሓፅብ ኣለና ኢልና ነርና ኣብዚ ናይ ወዲ-ተባዕታይ ከዓ ልክዕ ነቲ ካብቲ ቆርበት ድነዝዕ ንዑ ክሓስየልካ ስለ ዝኽእል ጨናታት ዘለዎም ሳሙና ደይምጥቃም ኖርማል ዝኾነ ልብጥ ዝበለ ማይ ጌርካ ነቲ ከባቢ ንድሕሪት ጌርካ ነቲ ቆርበት ንድሕሪት ቁሩብ ስብስብ ኣቢልካ ነቲ ከባቢ ኣፅሪኻ ካልኣይ ከተንቅፆ ክትክእል ኣለካ ድሕደይ ነቂፁ እዚ እውን ባክቴርያ ንክፋረዩ ቁስሊ ንክገብሩ ብዚ ምቹእ ባይታ ስለ ዝኾነ ተሓፂቡ ብግቡእ እውን ክነቅፅ ኣለዎ ነቂፁ ክብል ኣለዎ ማለት እዩ ድሕደይ ነቂፁ ግን ከም ዝበልናዮ ኩሉ ግዜ መፋረዪ ባክቴርያ ወይ ጀርምስ ይኸውን ማለት እዩ ካልእ ዲዶራንት ኸ ወይ ጨናታት ዝኾነ ክንገብር ኣለና ዶ ኣብ ከባቢ መስሎና ጥዑም ንክንጨኑ ንዝብል ግን ክንገብር የብልናን ልክዕ ከምታ ናይ ደቂ ኣንስትዮ ዝበልናያ ኣብታ ቅድሚ እዚኣ ዝሰርሐናያ ቪድዮ ማለት እዩ ስለምንታይ እቲ ከባቢ ናይ ወዲ-ተባዕታይ ዘሎ ቆርበት ረቂቕ ስለ ዝኾነ እሞ ንውሽጢ ኣትዩ ናብቲ ኣብ ትሕቲ ቆርበትካ ዘሎ ኣትዩ ንቆርበትካ ክሓስዮ ይኽእል እዩ እዚ ሽዑ ሰሓሕ ክገብረልካ ይኽእል ስለዚ ዲዶራንት ምጥቃም ወይ ዝኾነ ካልእ ጨና ምእንታን ጥዑም ንክገብረልና ኢልና ዝኾነ ነገር ጨና ዘለዎም ነገር ደይምግባር ጥዑም ጨና ንክህልዎ ኣገዳሲ ይኮነን እንታይ እቲ ኣገዳሲ ፅሩይ ጥራይ ክኸውን ኣለዎ ዋላ ጥዑም ኣይጭነው እንድሕር ደኣ ፅሩይ ኮይኑ ፀገም የብሉን ማለት እዩ ብኖርማል ጨና ደይብሉ ተሓፅቦ ነቲ ቆርበትካ ንላዕሊ ስብስብ ኣቢልካ ማለት እዩ ተሓፅቦ ብዙርዩ ይሕፀብ ድሓር ይነቅፅ ቀስ ጌርካ ብፅሩይ ጨርቂ ጌርካ ወይ ሽጎማን ጌርካ ተንቅፆ እዚ እኹል እዩ እምበር ዲዶራንት ምግባር ካልእ ነገራት ኣይድልን እዩ ከምዚ ብዚ ንሪኦ ዘለና ምክንያቱ ሳዕቤን ስለ ዘለዎ ማለት እዩ ክንርስዖ ዘይብልና ከባቢ ኸ ክነፅሪ ከለና ክንርስዖ ዘይብልና ከባቢ ኤና እዩ እንድሕር ኢልና ፍረ ነብሲ ናይ ወዲ-ተባዕታይ ማለት እዩ እሱ እውን ኣካል ናይ መትሎ ስለ ዝኾነ እሱ እውን ብፅሬት ክተሓዝ ኣለዎ ብፍላይ ከማን ንሱ እዚ ፍረ ነብሲ ናይ ወዲ-ተባዕታይ ማለት እዩ ስለምንታይ ረሃፅ ስለ ዝገብር እሞ ከዓ ካልእ ጨጉሪ ተፈጥራዊ ጨጉሪ እውን ስለ ዘለዎ ምስኡ ተሓዋዊሱ እዚ ሕማቅ ዝኾነ ብርቱዕ ጨና ክገብር ስለ ዝኽእል እዚ እውን ክርሳዕ ደይብሉ እዩ ፍረ ነብሲ ወዲ-ተባዕታይ እውን ምስኡ ብግቡእ ክፀሪ ክኽእል ኣለዎ ምስቲ መትሎ ማለት እዩ ምስ መትሎ እዚ ብግቡእ ክፀሪ ኣለዎ ማለት እዩ እንተዘይፀርዩ ብርቱዕ ጨና ክገብር እዩ ካልእ ኸ ናይ ከባቢ እንድሕር ኢልና ከም ርዱእ ነገር እቲ መግቢ ምስ በልዓና ሓቂቁ ንደገ ዝወፀሉ ቦታ እውን ንሱ እውን ልክዕ ከምኡ ረሃፅን ካልእ ተፈጥራዊ ጨጉርን ስለ ዘለዎ ንሱ እውን ብግቡእ ክፀሪ ምስኡ ኣለዎ ማለት እዩ ስለምንታይ ምክንያቱ ሙሉእ መዓልቲ ተሸፊኑ ብኣንደርዌር ወይ ከዓ ኮስትሞ ንብሎ ስለ ዝውዕል ረሃፅን ካልእን ስለ ዘለዎ ብርዱእ ነገር ንሱ እውን ኩሉ ዝኸባቢ እውን ክፀሪ ክኽእል ኣለዎ ማለት እዩ ስለዚ ንመትሎ ጥራሕ ንበይኑ ደይኮነ እቲ ከባቢ ኣብዚ ዘሎ ዝረኣየና እውን ብሙሉእ እዚ ልክዕ ከምዛ ነቲ መትሎ ዝበልናዮ ነዚ ብዘሎ ቆርበት ሓፍ ኣቢልና ክነፅርዮ ኣለና ድበልናዮ ነዚ ከዓ ነዚ ከባቢ እዚ ኣብዚ ዘሎ ከባቢ ነዚ መግቢ ሓቂ ድወፆ ንፍረ ነብሲ ኩሉ እዚ ከባቢ ካብ ጨና ነፃ ክንገብሮ ኣለና ካብ ሕማቅ ጨና ፅሩይ ክኸውን ኣለዎ ማለት እዩ ጥዕና ናይ መትሎ ይኹን ዋላ ናይ ገዛ ርእስና ናይ ሓፈሻዊ ዋላ እውን ባክቴርያን ካልእን ንከይመፁ ንክንሕልዎ ምእንታን ብፅሬት ኩሉ ኣካል
ክንሕዘለና ማለት እዩ I hope ተስፋ ይገብር ገለ ነገር ወሲድኩም ክትኮኑ ብጣዕሚ መስኩነኩም ምክትታልኩም ንዘይፈልጡ ሰብ ኩሉ ግዜ ንኸነፍልጦም ናትና ሓላፍነት ይኹን ድሕሪና ያለና ጠቂምና ንዓና ነቲ ኣዕሩኽትና ድዮም ፋሚሊናትና እውን ክጠቅሞም ስለዝኽእል ንዖም ክትሕልፍሎም ዝኾነ መስሓቅ ነገር ቪድዮ ወይ ዝኾነ ዜናታት ጥራሕ ኣይኮነን ደገድሶም ንጥዕና ዝምልከቱ ቪድዮታት እውን የገድስዎም ስለዝኾኑ ንኣዕሩኽትና ድዩ ንካልኦት ከነሕልፈሎም ይላበወኩም ኩላትኩም ቶም ሳብስክራይብ ትገበርኩም ኢሜይላት ተሰደድኩም ኣለኹም ምክንያቱ ሴንሲቲቭ ስለዝኾነ ፐርሰናል ነገር ስለዝኾነ እቲ ኣብዚ ዝቐርብ ኣርእስትታት ኣብቲ ኮመንት ክትፅሕፍዎ ስለደሰከፈኩም ብኢሜይል ሰይድኩም ኣለኹም ብዓመይ እውን ይምልሰልኩም ኣለኹ ተስፋ ገብር ጠቃሚ ንክኸውን ስለዚ ኩሉ ግዜ ከምቲ ዝበልኩ ኣቀዲመ እንትገብርለይ ምትብባዕ የመስክነኩም ኣብ ካልእ ቪድዮ ክንራኸብ ኢና ናይ ከምዚ ቪድዮ ስራሓልና ከምዚ ትብልዎ እንድሕር ኣለዉ ናብ ኮመንት ክትገድፍዎ ብዓመይ ሪሰርች ገይረ ኣኻኺበ ካብ ዝተፈላለየ መፅሓፍቲ አንቢበ መልሲ ክረኽበሉ ነቲ ሕቶታትኩም ተስፋ ይገብር ስለዚ ይቀኒየለይ ንሎም መዓልቲ ኣብ ዝወዲና ኣለና